ኣብ ቲክቶክ እንዳጣቆ ከሎ ኣጋጣሚ ኣብ ሓንቲ ጓል ዓይኑ ዓለበም ደጋጊሙ ጣመታሙ ናብ ፕሮፋይል ኣትዩ ኩነታታ ምስ ተዓዘበም ልዕሊ 100,000 ሰዓብቲ ከም ዘላ ክርዳእ ዓለም እንዳበለውን መብዛሕትኦም ዝነበሩ ስእልታትን ቪድዮታትን ተዓዘሙ መሊሱ ናብ ካልኡ ምርኣይ ኣበለም ካልእ ግዜ ካብ ስራሕ ዕረፍቲ ወፂኡ ምስሑ እንዳተመስሐ ሞባይሉ ኣውፂኡ ናብ ቲክቶክ ከይዱ ሓሰስ እንዳበለ ከሎም ግዲ ናይቲ ቀድሚ ሕጂ ቪድዮታት ዝረኣይ ኮይኑ ኣብ ቀድሚ ሕጁን ክትርበለት ነቲ ዝፀዓነቱ ናይ 40 ካልኢት ዝኸውን ርኡ ናብ ካልኡ ምስ ኣበለ ግን ውሽጡ ገለ ነገር ሕሽኽ በሉ ከላይ ኢሉ ክቕፅል ሓሲቡን ግን ድማ ተመለስ እንዳበለ ስለ ዝደፋፈኦም ተመሊሱ ኣበይና ሃገር ከም ተቐመጠ ክፈልጥ ሓደ ነገራት ከስተብሐል ጀመረም ከይደንጎ ግና ብናይ ታርጋ መኪናታት ክፈልጥ ከዓለም ግና ንሱ ኣብ ኣፍሪቃ ንሳ ድማ ኣብ ኤውሮጳ ምዃና ስለ ዝተብሃለም ድምፂ ውሽጡ እሽሽሉ ካብ ቲክቶክ ወፅም ሰዓት ስራሕ ስለ ዝኣኸለውን ናብ ስርሑ ኣበለም ውሉፍ ናይ ማሕበራዊ ሚድያ እኳ እንተዘይኮነም ሕልፍ ኢሉ ግና ይጥቀም እዩ እዚ ክበሃል ከሎ ከም 24 ሰዓት ብዘይ ቁም ነገር ኣብኡ ተደፊኦም ዝውዕሉ ሰባት ኣይኮነን ካብቶም ጊዜኦም ብግቡእ ዝጥቀምሉ ሰባት ሓደ ብስራሕ ተወጢሩ ስለ ዝነበረ ንሰሙን ዝኣክል ሞባይሉ ክንደቲ ኣይሓዛ ነይሩ ሰንበት ኣጋምሸት ግና ናብ ቲክቶክ ገፁ ዝወረር ምስ በለም ንሳ ምስ ኣጓነፈቱ ውሽጡን ምጮት ሓቂ እንዳበለ ብዛዕባ ክሓስብ ስለ ዝደረኹም ንድሕሪት ተመሊሱ ብምሉእ ዝኣተወቶ ስእልታት ቪድዮታት ልዕሊ 200 ዝኸውን በብሓደ ምስ ተዓዘበ ብኡ መጠን ድማ እንዳፈትዋ መፅም ሽዑ ምስ ነፍሱ ዘረባ ሓዘ እንታይ ዝኸውን ዘለኹ እንዳበለም ንገዛእ ነፍሱ ሓተተ ግን ንስኻ እምበር ንገረኒ ዝበለይ ዝመስል መሊሱ ዳ ዕላል በዓሉ ቀፀለም ሽዑ ኣይሰብ ናይ ምንታይ ሓይኒ እንታይ እዚ ኢሉ ክእለፈተንም ከምዛ ናበይ ደኣ ዝተብሓለ ግን ካብ ገፃ ክወፅ ወይ ከም መቼም ከም ገሌሉ ነፍሱ ኣዳኣይሱን ድቃስ ኣኺሉ ክድቅስ እንተበለም ኣላ ንስኻ ድቃስካ ተርኣይካ ዝበለይ ዝመስል ውሽጡ ብይን ክድቀስ ከም ሸዓሊቱ ብሂወቱ ተገላቢጡ ኣይፈልጥን ብምሒር ምግልባጥ ታሕቲ ዓራት ክኣቱ ቆርቢ ተሪፉ ሽዑ ምስ መረሮ ለቺ ወሊኡ ማዓፆ ከፊቱ ንፋስ ክሕረም ናብ ደገ ወፅም ገዲ ሓቂ ኩነታት ኣየር ፅቡቕ ኣብ ርእሲ እምበሩ ወርሒ ኩሉ ኢላ ወፅያ ስለ ዝነበረት ቁር መንፈስ ክረግእ ጊድአን ትፃወቶም ግና ምስ በይኑ ካብ ምዝራብ ኣደዩ ኣለን ሕጂ እንታይ ኮይኑ ይሓስብ ኣለኹ ስለምንታይ ብፍሉይ ይሓስብ ኣለኹ ፈተያ ማለት ድዩ እዚ ፀላለ ክኾን ኣለዎ ስቕልካ ዶ ርኢልካ ይፍተዩ እዚ ላግፂ ክኾን ኣለዎ ካብቲ ጉዳይ ክሓድም ፈተነ ገንበይን እንተስ ሓይኒታይ ድዩ እንተስ ገለ ፈቲ ወይ ግን ዝኾነ ከዓ እንታይ ከም ዝገብር ህርበት ዝበሎም ኣቶም ሰባት መኢኻ እንተበለትኒ መን ክብሊ ካብዞም 10 ኣሽሓት ሰዓብታ ፈለ ብኸመይ ከተዛረበኒ ትኽእል ወረ ብኸመይ መንገዲ ዝረኽቦም ረኺብያስ ንበል ንሳብ ኤውሮጳ ናብ ኣፍሪቃ ከመይ ክኸውን እዚ ጉዳይ መሲ ናይ ብዙሕ ሕቶታት ከይረኸበም ከኣቱ ስለ ዝነበሩም ኣትዩ ከእምፀፅ ፈተነም ነፀባሓይቱ ኣብ ሓንቲ ቤት ምግቢ ኣብ ጊዜ ዕረፍቱ ኺዱ ሽሮ ኣዚዙ እንዳተፀቢ ናብ ሞባይሉ ብምእቶ ናብቲ ምናልባት ከይጠፍኦ ልቢ ዝሓባሙ ብፍሉይ ተቐሚጣ ዝነበረት ምስሊ ኣትዩ ኣቶ ኪዱ ጠመታም ይኹኑ ትኾኒ ሽምኪ ኣፍቃር ኣለኪ ተመሪኢ ክድኻ ትጓል እንታይ ጉርኪ ንስኺ ህይወትክ እንዳመርሓኺ ንህይወተይ እምበር ትፈታተኒ ኣለኺ ሰላቢት ልቢ ኢለዶ ከጣምኣኪ ዋላስ መንዛኣይት ልቢ እንታይ ልክትፅውኣኪ እንዳበላ ኩሎም ዝኣዘዛ ሽሮ ኣኺላ መፀትሙ እንታይ ካልእ ክንሰምዓካ ምስ በለት ኣሳሳይት ብትሕትና ሰላቢት ልቢ በላ ብዘይ ልቡ ግዳ ጉዳይ ስለ ዝተረድኦም ይቕሬተ ኢሉ ውራይ መብልኡ ገበረም ግዲ ሓቂ ሸውሓቱ ክፈቱካ እንተኾነ ግን ብይን ክወርድ
ድሕሪ 4 ክላሶ ከም ነዳዲ ዝወድአት መኪና ጠጠው ቤንክ ቅጽል ክላኢሉ ሕሳብ ከፊሉ ናብ ሰርሖ ደኣበለም ግን ድማ ፈጺሙ ቃሲሙ ክሰርሕ ስለዘይከኣለ ኣፍቂዱ ናብ ገዝኡ ኣበለም ብሕፅር ዝበለ ብዘይኮለል ዕረፍቲ ድቃስ ከልአቱም ከምዚ ኢልካ ኣይነበርን ኢሉ ስለዝሓሰበም ሰዓብያ ኮይኑ ማለት ፍሉይ ኢልዎም መልእክቲ ሰደደ ደጋጊሙ ስኢሉ ፈተነ ኣብ ነብሱ ከፍትፅዕኖም ሰላቢት ልቢ እንዳበለ ኣብቲ ናይ ርእቶ ቦታ ደጋጊሙ ፈተነ ወርሑን ብዘይ ዝኾነ ፍረ ገበረም ብኡ መጠን ድማ ናይ መርከባ ሸውሓቱ ሕፃ ባሕሪ ኮነ ሰማይ ጠቀስ ህንፃ ሰርሕም ግን ብምንታይ ክረኽባ ከም ዝኽእል ሕርብ ትበሎም የግዳስ ዕድል ገበረ ኣብቲ ኩሉ ግዜ ኮፍ ኢሉ ካፕቺኖ ሰቲላ ካፈ ክልተ ኣዋልድ ኮፍ ኢለን እንዳኣለላ ኩሎም ዘረብአን ከይፈትወ ኣብ እዝኑ ይበፅሕ ስለ ዝነበረ እንተፈትዩ ድዩ ከይፈትወ ይሰምዕ ነበረ ሽዑ ኣብ መንጎ ሓንቲ ካብኣተን ሞባይላ ስለዝተደወለላ እሞ ከዓ መቐበሊኣ ፍልይቲ ስለ ዝኾነስ ዓይኑ ግድን ናብኣተን ክሰድድ ተገደደም ንሱ ብርኽ ኢሉ ንሳተን ከዓ ትሕት ኢለን ኮፍ ኢሎም ስለ ዝነበሩ ኩሉ ኣብ ጣውላአን ዝግበር ነገር ክዕዘብ ስለዘይፅገም ነታ ኣብ ስክሪና ዝነበረት ስእሊ እሞ ከዓ ትድውል ዝነበረት ክዕዘብ ከኣለም በዚ ልቢ እውን ሓፊሉ ኮፈለ ከይዱ ተቐቢሉ ሓሎ እንተ ዝብለውን ኣይምፀልአን ኩነታቱ ከምኡ ዝመስል ነይሩ ኣተመሓዛይ ተቐበለያ እንዶ ምስ በለታ ድሓን ምስ ሄሉ ሓፍተይ ዕላና ኣይውዳእን እዩ ድሓር ክምለሰ ክትብል ዝሰምዕ ወዲ እንታይ እዋኑ ናብ ኮፍ መበልዒን መፂኡ ፈጣሪ ዋንኡ ሕሩግ ምስ በለን ልበን ምሸት ክትብል ቁርብ ተረፈም ይቕሬታ ኣሰንቢደክን በለም ኣሰንቢድካና ጥራሕ ንምዃኑ ዳሓን ዳሓ በለት እታ ዘይተደወለላም ድሓኒ ሃቀይ ሄሎ ክትብል ይጸኒኺ እንታይ ኸ በለም ብዝተሓዋወሰ ስምዒት ሃፍተይ በለት መሊሳ ከዓ ግና ድሓን ዳሓ ክትብል ሓተተት ንስኻኽን ፈጣሪ ዝለኣኽን ጽቡቓት እንዳተዛረብኩ ደኣ እንታይ ሃይኹን ግዳ ሓደ ነገር ተሓበርን ኢሉ ኩሉ ኣሪቅ ቁፅር ኣቢሉ ምስ ነገረን ክልቲአን ብኣግርሞት ተጠማመት ኮነም እሞ ሕጂ ፍቕሪ ሒዙኒ ዲኻ ትብል ዘለኻ ምስ በለቱ መሓዝ ኣትኸውን ዘለም ፍቕሪ ዲ ፍትወዲ ካለ እንድዒ ዝፈልጥ የብለይን ግን ድማ በቃ ውሽጢ ብሰንኪ ዕረፍቲ ቀሳነት ይስኢኑ ዘሎ ምስ በለን ንክልቲአን እንዳጠመተም በለት እታ ሓፍታ ትኸውን ዘላ ጣኻ ዘላ ዘይፈትኻስ ኣብ ቲክቶክ ርያ ኢልካስ ከንደዚ ብዝኾነ ምን ሙሽምካ በለቱ ቢንያሚ ዝበሃል ምስ በለም ኣነኻ ቀሳነት እዚኣኻ መሓዛይ ድማ ዲያና ብዝኾነ ሕጂ እንታይ ክሕግዘካ ምስ በለቱ ትሕግዝኒ ደኣ ምስ ሓፍተኺ ከተላለኒ ነቲ ካልእ ናባይ ግደፊ ምስ በላም እሞ ክሰልጠካ ድዩ ማለት ሲ ገና ዘረብኣ ከይወድአት ከለም ካብ ኣፋ ምንጠል ኣቢሉ ዝብለክ ጥራሕ ሓግዝኒ እምበር ኩሉ ናባይ ግደፊዩ ዳሓርካ ክሰልጠኒ ስለዝደለኒ በጋጣሚ ንኣኽን ዝረኸብኩም ምስ በለም ሓራይ ፀገም የለን ከምዚ እኳ ኣጋጢሙኒ ኣይፈልጥን እንዳበለት ቴሌፎኖም ተለዋዊጦም ተፈላለዩ ነፀባሒቱ ቆፂሩ ይረኽመሙ ብሓባር ኮይኖም ናብ ሓፍታ ይድውሎም ናይ ሓፍታ ሓፀር መልሲ ግና ነወዳት ዝኾኑ ኣብዚ ግዜ እዚ ቦታ ይብል ዝብል እዩ ልዕሊ ዓቃን ሓረቐ በቃ ቃልቃል በለ ነዘርኣይት ቀሳነት ክትረጋግኦ ፈተነት ግና ብቐሊሉ ዝረግእ ስለዘይመሰላ ክሳብ በዓሉ ዝሕል ሸለል ገብዘቱም እሞ ዳእታ ግዳ ስለዝተረጋግአ ኣተሓወይ እንታይ ኻ ትኸውን ዘላሕ ብኣኻ ርኢኻ ንዘይትፈልጥ ሰብሲ ማዕርኽ እንደዚ ምስ በለቱ ንኣይ ኸማን እንታይ ክኸውን ኣለኹ እንታይ ይስራሕ ኣለኹ ይርዳእኒ የለን ሰብ ኮይነ ክቕፅል እንተ ኮይነ ሓገዝ ክግድን ከለይኒ ኢሉ ምስ ኣፍጠጠለም ሓራይ በለት ኩነታቱ እንዳገረማም ኮይኑውን ክትሓገዞ ዝወሰነት ንሓፍታውን ክተረድዓ ፈተነት ሓፍታ ሒለን ግን ጉዳይ ነበረን ካልእ ዝበሃል እንተለኪ ከሰምዓኪ ከምባል ሓሊፋም ከትግደስ የተረኣየትፍን ኣብ መንጎ ህይወቶም ግና ሓድሽ ነገር ተፈጥረ ቀሳነት ክትሕግዙ ኣብ ዝቐረበትሉ ሰዓት ንሳን ከይተረድኣ ኣብ ውሽጢ 2 ወርሒ ዘይመልእ ግዜ ፍቕሪ ሓዘም ምስ መን
ምስኡ ምስትን ሓፍታ ፈቲ ኣለኹ ዝብል ዘሎ ቢንያም